ንሳን። ኣብ ሓቀኛ ዛንታ ዝተመርኮሰት ልብ ወለዳዊት ዛንታ። ደራሲ ነጋሲ ወልደማርያም ገስጋሲ። ኣነን ንሳን። ሰላም ሰላም ፍቱዋት ተኸታተልቲ መደባት ሲነማ ሰመረ፣ ከመይ ቀኒኹም? ሰላምን ቅሳነትን ዝሰፈኖ ቅንያት የሕሊፍኩም ክትኮኑ እናተተስፎና፣ ንሎሚ እውን ከም መቐጸልታ ናይቲ ኣብ ዝሓለፈ ዘቕረብናልኩም ታሽዓይ ክፋል ሓቀኛ ዛንታ ኣነን ንሳን ኢና ሒዝናልኩም ቀሪብና ዘለና። ኣብ ዝሓለፈ ሻምናይ ክፋል ሓቀኛ ዛንታ ኣነን ንሳን፣ ዳንኤል ምስ ሰሚራ ከም ዝተራኸበን ክጽበዮ ዘምሰየ ሲራክ ድማ እትው ከይበለ ዘረባ ከም ዝጀመረሉን፣ ነቲ ዘረባ እቶም ዝተረፉ ኣባላት እውን ከም ዝሰዓብዎን፣ በቲ ኩነታት ዝሓረቐ ዳንኤል ድማ ዓው ዓው ኢሉ ከም ዝመለሰሎምን ኢና ተኸታቲልና ኔርና። ታሽዓይ ክፋል ሓቀኛ ዛንታ ኣነን ንሳን ትቕጽል። ሸውዓተ፣ ፍቕሪ ዝተዳህያ ልበይን መዓልቦኣን። ባህጊ ዕላልና መመሊሱ እናዛረየ ከም ለሰ ተረይዕና ንኽንኮማስዖ ደረኸና። ናይ ክልቴና ስምዒት ኣብ ሓደ ባይቶ ንልዝብ ከም ዝተረኸበ፣ ኣብ ታህን ተወጢሑ ንመኣዝንና ኣስሚሩ፣ ነቓሕታና ብምሕባር ልብና ንኸነውድቕ መሪሕ ተራ ነበሮ። ስምዕኒ እባ ሰሚራ፣ በልክዋ ዓይኒ ዓይና እናጠመትኩ። ኢህ ዳንኤል፣ እንታይ ኢኻ ክትብል ደሊኻ? በለትኒ ጠመታ ኣዕዚዛ። ሃዲእኪ እንተሰሚዕክኒ ደኣ ዝበሃል መሊኡ። በልኩ ጠመተይ ከየህዳእኩ። በል ይሰምዓካ ኣለኹ ተዛረብ። ዕድል ሃበትኒ። ብዛዕባ ፍቕሪ እስከ ገለ ኣዕልልኒ። ማለተይ ገለ ናይ መሓባ ነገር። ድፍረት ዝተሓወሶ ሕቶ ንፈለማ እዋን ፈነኹ። ንጭማራ ፍቕረይ ባይታ ርእየ ክውርውሮ ድሉው ነበርኩ። ከመይ ማለትካ? ሕቶይ ግዲ ገሪምዋ ተኲራ ጠመተትኒ። ጥሕሎ ዝመስላ ኣዒንታ ካብ ምሒር ጽባቐአን ከም ሱፍ ንጸሓይ ኮይናትኒ ኣንቃዕሪረ ኣማዕደኽዋ። ሰሚራ ከም ውልዶ ዕምባባ ትጽገብ ኮይና ኣይረኸብክዋን። እንታይ ደኣ ኾንኪ ሰሚራ? ውርጽጽቲ እያ እናበልኩኽስ? መልሳ ስለ ዘየዕገበኒ ገጸይ ንግዚኡ ሸምረርክዎ። ዘይከም ዝተጸበኽዋ ህጹጽን ቅልጡፍን መልሲ ሰኣንኩላ። ትህበኒ መልሲ ምስ ጽባቐኣ ተደሚሩ፣ ንህዋሳተይ ናይ ምብርባር ምሉእ ዘይጉዱል ሓይሊ ከም ዝህልዎ ኣይተገንዘበቶን። ሕራይ በል ኣይትሕረቕ። ኩራይ ግዲ ተረዲእዋ ስክፍ ክትብል ኣቕለብኩላ። ረምታ ምንቅስቓስ ቀጸላ ከንፈራ ከም ተኽሊ መስኖ ምራቑ ስለ ዘንጠብጠበ፣ ንህርፋነይ ማይ ኣምዒጉ መረቐይ ጎርዳዕ ንኸብል ኣገደደኒ። ብዙሕ እኳ እንተዘይኮነ፣ ብመጠኑ ግና ደሓን ዝኾነ ርድኢት ኣለኒ በሃሊት እየ። ማለተይ ኣብ ጉዕዘይ ገለስ ኣይሰኣንን እዩ። ክሳዳ እናቆላዓጸት ኣፋ ክትከፍት ጀመረት። እመት ክሳዳ ንሒለል መሸላ ክወዳደር ዝደለየን ክመስል ቅንጥስጥስ በለ። ግርማ እውን ወሰኸላ። ሕጂ ግርም ድዩ ዝበለ ደራፋይ? ሃየ በሊ ጀምሪ። ልበይ ዝኣመነሉ ክምስታ እናብዛሕኩ፣ ደስ ዝብለኒ ጉዳይ ኣብ ዝረኽበሉ ግዜ ቀንዲ ተዓጣቒ እየ። ፍቕሪ ደኣ። ብቐመር ፊዚክስ ዝዕየ ግድል ከም ዝተዋህበት ንሰማይ ኣንቃዕሪራ ክትሓስብ ተራእየት። ሓሳባት ካብ ሰማይ ተማህሊላ ከተውርድ ዝደለየት ትመስል። ፍቕሪ ደኣ ንጽዕነትና ኣራጊፉ ንጉዕዞ ህይወትና ዘጣጥሕ መስርሕ እዩ በሃሊት እየ። ፍቕሪ ንተፍቅሮ ሰብ ንሓቀኛ ምስልኻ ምርኣይ ክኸውን ከኣ ኣለዎ። ዝርድኣ ርድኢታ ዘረወት። ኣብ ኣገላልጻኣ ስክፍታን ፍርሕን ዘለዋ ኣይትመስልን። ግና ብሓቂ ፍቕሪ ክበሃል እንተ ደኣ ኮይኑ፣ ካብ ልቢ ወጺኡ ክከፋፈል እዩ ዘለዎ። ፍቕሪ ዕምባባ ኮይኑ፣ ድሕሪ መርዓ ድማ ናብ ፍረ ዝቕየር ዘለኣለማዊ ህያብ እዩ። ቀጺላ ትውስኽ። ዝህባ መልሲ ብዘየገድስ ዝተባህለቶ ኣብ ምግላጽ ጠሊቓ ነበረት። እምነትን ግሉጽነትን ዝዓብለሎ ዕላላ ካብ መጠን ንላዕሊ ኣዛናዪ ነበረ። ዋው፣ ኣዝዩ ደስ ዘብል ኣገላልጻ እምበር። ሕጉስ በልኩላ። ኣጽኒዕክዮ ደኣ መጺኺ ከይትኾኒ? ብጥርጣረ ዓይነይ ኣዘርኩላ። ዋሕዚ ኣገላልጻኣ ርድኢታ ኣብ ፍቕሪ በሪኽ ምዃኑ መግለጺ ነበረ። ኣብ ፍቕሪ ዘለኪ ርድኢት ከምዚ ዝገለጽክዮ እንተ ደኣ ኮይኑ፣ ዋና ፍቕሪ ኢኺ እንተበልኩኺ እውን ዝበዝሓኪ ኣይኮነን። መጎስክዋ። ኣገላልጻኣ ከም ማይ ካናለ ዘገምታ ስለ ዝነበሮ፣ ተዛንየ ይምዕጎ ነበርኩ። በሊ ቀጽሊ። ኣገላልጻኣ ስለ ዝመሰጠኒ፣ ደጊማ ርድኢታ ክትገልጸለይ ደለኹ። ተርትኦም እናሓለዉ ዝውሕዙ ዝነበሩ ምኡዛት ቃላት ንፍዕቲ ካድረ ኣምሰልዋ። ከም ደበና ግንቦት ስሕት ኢሉ ዝረአ ዕረፍቲ እንተዘይኮይኑ፣ ኬላ ኣይነበሮምን። ፍቕሪ ህይወት እዩ። ብምሃብን ብምቕባልን ከኣ ይጥጥዕ። ዶብ ስለ ዘይብሉ ኸኣ ንኹልና ብማዕረ ካብ ጸግኡ እናካፈለ ጸበሉ ይነጽገልና። ብዓብዩ ትዕድልትና ስለ ዝኾነ፣ ንኽልተ ነፍሲ ናብ ሓደ ኣካል ዝጠምር ውህብቶ ፈጣሪ እዩ። ሕጂኸ ዓጊብካ ዶ? ኣዘራርባኣ ሕጉስቲ ምንባራ ዘአንፍት ነበረ። ውሑስ ዝኾነ ርጡብ ዕላላ የኻፊ፣ ኣነ ኸኣ ኣእዛነይ ዝያዳ ካልእ እዋን ናብኣ ጸሚደ እከታተላ ነበርኩ። በል ጊደኻ ተሪፉ። ኣዒንታ ተርታይ ከም ዝበጽሐ የበስሩኒ ነበሩ። ምስ ኣዒንተይ ተጻሚደን መልሰይ ከም ዝናፍቓ ኣብ ምክትታለይ ነበራ። ኣባይ ዝነበረን ህንጡይነት ገደብ ዝነበሮ ኣይመስልን። ዳንኤል፣ ናይ ሰብ ሰሚዕካ ትም ኣይበሃልን እዩ፣ ኣይክየድን እዩ እውን። ኣባይ ትጽቢት ከም ዘለዋ ከተርእየኒ ዝተሃወኸት መሰለት። ኢልኪ? ከም ዝፈራሕኩ ወልደፍደፍ በልኩ። ሓሳባተይ ኣብ ሽዑ በጺሑ ከይከድዓኒ እሞ፣ ብመንጽሩ ድማ ልሳነይ ሓንጊዱ ከየቕብጸኒ ሰጋእኩ። ሓሳባተይ ኣብ ምግላጽ ተባዕ ኣይኮንኩን። ግዳ፣ ቅድሚ ገለ እዋናት ካብ ዝጸሓፍክዎ ጽሑፋት ትዝ ስለ ዝበለኒ፣ ናብ ምዝካር ኣድሃብኩ። ኣቐዲመ እኳ ኢለካ እየ። ተበገስ ጥራይ፣ ጽበየካ እየ ዘለኹ። ኣይተጸበየኒ። ዕዳ ከም ዘለኒ ብዘእንፍት ኣገባብ ኣሕጺራ ሓበረት። ዕላልና ኣብኡ ክሕጸር ኣይደለየትን። ካብ በልክስ ሕራይ። ምብጋስ ዓቐብ ስለ ዝኾነኒ፣ ንሓጺር እዋን ኣስቀጥኩ። ኣብ ምዝካር ተጸሚደ ብምንባረይ ኣብ ሓሳብ ነበርኩ። ፈለማ ፈለማ ንፍቕሪ ቀንዲ ጽባቐኡ ቅንዕና እየ ዝብል። ከምዚ እንተ ደኣ ኮይኑ ኸኣ፣ ንፍቕርን እምነትን ግሉጽነትን ቅንዕናን ቀንዲ ባእታታት እዮም ንብል ኣለና ማለት እዩ። ንድሌታትና ዘስምር ትብዓት ዘስንቐና፣ ሰላም ናይ ህይወት እንተበልናዮ ኸኣ ግርም። ዘረባይ በቲኸ ምሳይ ምህላዋን ዘይምህላዋን ከረጋግጽ ብፈቃራት ኣዒንተይ ጠመትክዋ። ገለ ካብቲ ዝጸሓፍክዎ ክዝክር ብምብቅዐይ ዕጉብ ነበርኩ። ከም ንህቢ ምቁር ህይወት ስለ ዝፈጥር ምትእምማን እዩ ዘስርጽ። ተስፋ ኮይኑ ሓልዮትን እምነትን እዩ ዝልግስ። ሞራልን ፍናንን ዘዕጥቕ መተዓዛዘቢ መድረኽ እዩ። ኣብ ገለ እዋን እውን ፍልጠት ክበሃል ይሰምዕ እየ። ርድኢተይ ተርትኡ ሓልዩ ቀጸለ። ቀጻልነት ዘለዎ ትረኻ ዝመሳሰል ሓሳባት ምስ ዝኽሪ እናቋሰኹ ትሕዞይ ኣዋደድኩ። እንታይ ፍልጠቱታ? ሕቶኣ ሓይሊ ነበሮ። ንፍቕሪ ዝገበርክዎ ትንተና ኣብ መወዳእትኡ ዘጠራጠራ መሰለ። ተወሪማ ክትሰምዓኒ ከም ዘይጸንሐት ህውኽ በለት። ፍልጠት ደኣ ከምዚ ኣብ እዋን ፈተና ምጽናዕ ዝዓይነቱ። ናይ ምግላጽ ክእለተይ ከይጠልመኒ ክሳብ ዝስከፍ ኮንኩ። ኣብ መወዳእትኡ ቃላተይ ኣብ ልሳነይ ከዲዖም ናብ ሰንፈላል ከይመርሑኒ ፈራሕኩ። ሳምሪ፣ ንፍቕሪ እውን መጽናዕቲ የድልዮ እዩ። ምኽንያቱ ፍቕሪ ንገዛእ ርእሱ ዝኣኸለ ቤት ትምህርቲ ስለ ዝኾነ። ሓሳበይ ደምዲመ ብመጠኑ ከረድኣ ፈተንኩ። ኣብ ገጽ መሓዛኣ ዝረኣየቶ ብሩህ መንፈስ ቅሳነት እዩ ለጊሱላ። ዘይከም ቀደማ ገጻ ብኽምስታ በሪሁ ሓድሽ መንፈስ ክዓስለያ ተዓዚባ። ኣብቲ ስፖርት ካብ ዝጥርነፋ ንፈለማ እዋን እያ ለውጢ ሪኣትላ። ከም ሓሳባ ኸኣ ንሕሉፍ ህይወታ ዘይከምቲ ዝገረፋ፣ በንጻሩ ፍስሃን ደስታን ክነጽገላ እዩ ትጽቢታ ዝነበረ። ሕሉፍ ጠባያን ኣካይዳኣን መሓዛኣ ምስ ዝጸንሓ ተርእዮ እናነጻጸረት ኣብ ሓሳባት ጠሊቓ ከተመዛዝን ተበገሰት። ኣዒንታ ትኹረቶም ኣዛይዶም ዝያዳ መብርሂ ከም ዝደለዩ ካብ ገጻ ምእላይ ኣበዩ። ኣብ ገጽ መሓዛኣ ብዘይሰዱ መቑሕ ዝተኣስሩ ይመስሉ ነበሩ። ህይወት መሓዛኣ ሕልፊ ቀዳማይ ናብራኣ ከጉላዕልዑ ድሌታ። ሕሉፍን ህልውን ህይወት መሓዛኣ ኣብ ምንጽጻር ኣተወት። ምስ ሓሳባን ስምዒታን ዝኣተወቶ ዘይተመለሰ ግድል ግና መልሲ ዝህብ ኣይነበረን። ንዘበገሰቶ ሕቶ ዝምልስ ህጹጽ መልሲ ንምእንጋድ ደጊማ ናይ ገዛ ዒንታ ሰደደት። ዘዋሪት እግሪ ወይ ድራር ወይ ሓኽሊ ከም ዝበሃል ድማ ኩነታታ ካብ ልሳና ንምስማዕ ኣብ ቅድሚኣ ነበረት። ሎምስ ገጽክን በርበሪሁ? እንታይ ዝተረኽበ ሓድሽ ነገር ኣሎ ድዩ? ሓተተት ሉላ ገጽ መሓዛኣ ከተንብብ እናተተስፈወት። ካብ ብድርኡ ዝረኣየቶ ዝተኾልዐ ገጻ ሓሳባት ንኸተፍስስ እዩ ኣገዲድዋ። ካብታ ዝተላለያላ ዕለት ክትሕጎስ ትሪኣ እኳ እንተነበረት፣ ከም ሎሚ ብሩህ ገጽ ተሰቢና ሪኣታ ትፈልጥ ግን ኣይነበረትን። ዋ ዋላ ሃዲኣ መለሰት ሰሚራ። ተገዳስነታ ዓዚዙ እኳ እንተነበረ፣ ኣብ ዘየለ ተስፋ ግና ከተስንቓ ሓጢኣት ኮይኑ ይስምዓ ነበረ። ተበጊሱ ኣብ ምዕራፉ ዘይበጽሐ ጉዳያ ምዕራፍ ክትገብረሉ ድላይ እኳ እንተነበራ፣ ከም ቀደማ ንልባ ወሲዱ ምስ ንብዓትን ትዝታን ከየመሓዘዋ ግዳ ፍርሒ ነይርዋ እዩ። ባዕላ ወሊዳቶ ኣይመሰለን፣ ባዕላ ሰንኪታቶ ኣይበሰለን ኣብ ዝብል ምጉት ተሸሚማ ነበረት። እንድዒ ኣነስ ተሓብእለይ ዘሎ ኮይኑ ይስምዓኒ። ሓቀኛ ስምዒታ ቀዲምዋ ወጸ። ኣብ ምስሊ ዳንኤል ዝረኣየቶ ስምዒት ገለ ኣንፈት መጢውላ ነይሩ እዩ። ስምዒት ሰባት ቀልጢፋ ናይ ምንባብ ክእለት ተዓዲልዋ እዩ። መሓዛኣ እውን ኣብ ስክፍታ ተወጢሓ ክትውክለላ ከም እትኽእል ኣብ ግምት ኣእትያቶ እያ። ተጋጊኺ ሉላ። ብዘይተጸበየቶ ኣንፈት ስለ ዝመጸታ ገጻ ጠውያ ጠመተታ። ኣብ ርእሲ መሓዛኣ ጥርጣረ ዝሓደረ እያ ትመስል። ተፈሊጠ ዝብል ስምዒት ዓብሊልዋ ነበረ። ኣነ ደኣ ዝሕባእ እኳ ዘይብለይ ሉላ ሓፍተይ። ዋላ እንተደለኹ እውን ዝኽእሎ ኣይመስለንን። ቀብዘርዘር በለት። ኣብ ዘይተዛዘመ ጉዳይ ስዕረታ ክትእውጅ ኣይደለየትን። ኣቐዲማ ኢዳ ዘልዓለትሉ ፍቕሪ ዳግማይ ክትምብርከኸሉ ድያ ኣይክትምብርከኸሉን ንጹር መልሲ ኣይነበራን። በሊ ንግደፎ፣ ናብቲ ዘምጽኣኒ ንእቶ። ደጊማ ኣዒንታ ናብ ገጻ ለኣኸት። ሳምሪ ሽኮር፣ ከም ቀደምኪ ብምሉእ ልቢ ንዝሓተኪ መልስለይ። ካዕቦ እስትንፋስ ፈንያ ንግዚኡ ትም በለት። ዝሓሰበቶ ዘረባ ዝኸድዓ እያ ትመስል። እንታይ ደኣ ኣብ ሎሚ በጺሕኪ ዝተጠራጠርኪ ትመስሊ ሉላ? ገጻ ኣሳሰረቶ። ብወገን መሓዛኣ ዝተበገሰ ዘጠራጥራ ዘረባ ኣብ ምብጋሱ ዘረባዕባዕ ከብላ ይፍለጣ ነበረ። ኣብ መንጎና ዘጋጠመ ሓድሽ ነገር ኣሎ ድዩ? ኣዒንታ ፈጢጦም ተራእዩ። ጥሕሎ ዝመስላ ኣዒንታ ኣብ ዝፈጣሉ እዋን ንዓኣ ዘይርድኣ ጽባቐ እዩ ዝምጡ።